ኣብኡ ብሉጽ ዋዕዚ ተፈጥሮኣዊ ጽባቐ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ባዕሉ እንዶ ምመጸ ወዮ ዘይተርፍ ሞት። ብልጭ ትብል ተስፋ ክኽክም እንከሎ ዝባኑ ምጽበካ ወየ ናተይ ትብል ትነክስ እምበሪ መለይ ይድከም ዶ ብርኽቲ ህይወትኪ መለይ ይፍረዶ። መለያቲ ሸዊት ወያ ናይ ጸገም እንታይ መስለካ፣ ብፍላይ ኣብ ናይ ግዜ ናይ ሰሓቕ ሳዕ ተዲካ ትጅምር ኢኻ እኮ ሰሓቕ፣ ኩሉ ሰብ ምሽ ይስሕቕ እዩ። ንስሕቕ ኢና እያ። ገለ ነገር ተጋገሙ ትስሕቕ። ሕጂ፣ ቀዳመይቲ ሓንቲ ነገር ኣብ ርእስኻ እንድሕር ሒዝካ፣ ሕጂ ፍሉጥ በቃ እዛ ሰሓቕ ኣይተቋርጽን እያ ማለት እዩ። ክትጅምረኒ እያ እንዳበልካ ስለ ትስሕቕ ብኣ ጌራ ትቕጽል። ሕጂ ኣየነይቲ ኻ ቀንዲ ተስሕቕ? ኣንታ ሃንደይ ትገድፈና ብለካ፣ ምሽ ሕጂ ናይቲ ዝዛረበካ ዘሎ ሕርቃኑ ምስ ረኣኻ ተስሕቕ። ሕርቃኑ ገና። ግን፣ ቀንዲ ዘይርስዓ ንዓይ ካብ ሰሓቕ ንላዕሊ ብጣዕሚ ትሕርቐኒ ነበረትካ ናትካ ጉዳይ። ኣነ? እንዳ ተገይር ሕረ። ምሽ ናተይ ና ሰሓቕ። ሕረ። ኣነስ መለይስ ኣብርሃም ትዝክሮ ኢኻ ምሽ? ከም ሕሱም እየ ኣነ ተመላሊሰ ንመለይ። ድጠልመና ነበረ ሰብሲ ትዝክሮ። ኣነ ከም ሕሱም እየ ተመላሊሰ ንመለይ። ደሓር እኮ ዋላ ኣብርሃም እኳ ክጸልአኒ ኣብ ምጽላእ እዩ በጺሑ። ብምሒር ምምልላስ ኣነ ማለት እዩ። ብስራሕ ክኸውን ይኽእል፣ ዋላ ብገለ ክኸውን ይኽእል፣ ግን ንሕና ሲ ተቖጺርና ሕጂ ናይ ኣብርሃም ከ እንታይ ጸገም ኣለቶ መሰለኝ? ደሓን ነቲ ከምቲ ኣንቶይ ምሽ ሕጂ ገለ ነገር እንድሕር ሒዝካሲ ይገድፈካ እዩ ነርና። ሕጂ ከምኡ ክገድፈካ ክእል ወይ ገለ፣ ግን ኣይትመጽእን ኢኻ ነርካ። ንሕና ከኣ ንመጽእ። ሕጂ ኣነ ኸኣ እስኻን ንሳን እንተዘየለኹም ምስ መን መዋሳእቲ ክሰርሕ? ይመጽእ ምሽ ኣብርሽ እንታይ ደኣ፣ ደሓን፣ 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 ናይ ቴሌፎን ኣለዋ ከምዚኣ ሰን ክንስእል ኢና ነበር። ኣንታ ኣብርሽ ዓርከይ ንዓ በጃኻ ንዓይ ስደድ። ንዓ ርስኹም ምስ መጸኹም እንታይ ጀሚሩ ብሽ መስለካ? ዝኾነ ሰብ እንድሕር ተዛሪቡ፣ ሃንሱ ክባበል ብለን ተጠውዩ። ኣንታ ኣነ ተዛረብኩ። ሽመይ በቃ ሒዝዎ። ኣይርስዓን እያ። ላርድ በልኩላ ማለት እዩ። በዚ ኣጋጣሚ ሕቶ እውን ኣነ እንዳወዳእኹ እየ፣ ግን ኣብ መወዳእታ ተወሳኺ ትብልዎ ነገር ወይ ተመሓላልፎ መልእኽቲ ተሎ ዕድል ክንህብ እሞ በዚ ኣጋጣሚ ትብልዎ ምርጫኹም ደስ ትብለኩም ነገር መሓላለፍ እዩ ትብልዎ ናብ ህዝቢ ይኹን ወይ ናብ እዚ ስራሕ ይኹን ትብልዎ መልእኽቲ ተሎ በዚ ሳይድ እዚ ክንጅምር እሞ ናብዚ ክንከይድ። ፉርቲ ጀምር ሒዝካ ኣሎ። ኣነ እኮ ዝብሎ ነገር ወላ ሓንቲ የብለይን፣ ግን ከምዚ ሰብ ከምዚ ምሽ ኣሎ ንሰርሖ ክንሰርሕ ከለና እንታይ የጋጥመና ገለ ባዕልና ኢና ንፈልጦ ምሽ። ከምኡ ጌርካ ገለ ሰሪሕካ ኣክን ተስፋ ዝበካ ገለ ተመሊሱ ክትጸርፈካ ገለ ክትርኢ ከለኻ ብጣዕሚ እዩ ዘባሳጭወካ። ተረዳእኒ? እሱ ኸኣ በቃ ፊልም ስለ ዝኾነ ኢና ንሰርሖ። ኣብ ካሊእ ህይወትና ግን ካልኦት ዓይነት ሰባት ኢና ንሕና። ግን በቃ እቲ ፊልም ግን፣ ክንመስሎ ስለ ዘለና ኢና ንመስሎ። ሰብ ከኣ ምሽ ከምዚ ከተባብዓካ እንድሕር ኣተባቢዕካ ካብቲ ዘለኻ ንላዕሊ ሞር ክትሰርሕ ትኽእል። እንድሕር ጸሪፍካ ገለ ግን በቃ ማለት ከምዚ ኣሎ እኮ ሓደ ሓደ ግዜ እውን ከምዚ ኣብ ስምዒት ኣትዩ ሰብ ክጸርፍ ገለ ዘይኮነ ዘለዎ ግን፣ ከምዚ በቃ ክነቕፈካ እዩ ዘሎ። ከምዚ ከምዚ ክትገብር ኣይነበረካን፣ ከምዚ ክትገብር ኣይነበረካን ገለ ምሽ ዶ? ብጣዕሚ እዮም በቃ ከምዚ ኣብ ቅድሚ ኣምላኽ ማራ ደኺምካ ንስኻ ገለ ሰሪሕካዮ ትርጉም ዘይብሉ ገለ ክኸውን ከሎ ብጣዕሚ እዩ ዘባሳጭወካ። ማራ ኢና ንሕና ኸዓ ንባሳጮ። በዚ ኣጋጣሚ እዚኣ ክመሓላልፍ ይደሊ። Thank you። ሰሚዖም ኣለዉ። ምስ ናይ ፍርቱና ድግፈ ኣነ ዓወት ሓወይ። እዛ ክትብሎ ጽናሕ ብፍላይ ከኣ ኣብ ደቂ ኣንስትዮ ማለት እዩ። ኣረ ነው ንሕና ቁርብ ተኣሽሙ ንገብር ኢና መሰለኒ። እቲ ዋላ ጸርፊ መጺካ ገለስ ደሓን ገለ ገለ ኢልካ ትሓልፎ ኢኻ። ኣዋልድና ግን ንእሽተይ ጸርፊ እንታይ ኣሎ ቀንዲ ዘሕርቐን ከኣ ኮይኑ ዝስምዐኒ ምሳይ ስለ ዝስደለዋ ሰን፣ ስለ ንዘራረብ ኩላትና ኣታ ከምዚ ኢሉ ጽሒፉ ርኢኻዮ ዲኻ ከምዚኣ ጽሒፎም ገለ መለ ገለ ክብላኻ ከለዋ እቲ ናተን፣ ስምዒት ዝስምዐካ እዩ፣ ዝርደአካ እዩ። ብፍላይ ኣለዉ ከምዚ፣ ብዕልግና ዓይነት፣ ጸርፍታት ድጻረፍዋ ኣቲ ስኽራታይ ገለ መለ ገለ ኣብኡ ድጽሕፎ ምሽ ነውሪ እዩ። ኮሚታት ካብ ንጽሕፍ ተነድንቐን ገለ እምበር፣ እዚ ፍርቱና ሕጂ ክትጽረፍ ኮላ ንዓይ ፐርፌክት ከምቲ ኣንተ ፊልድ ዝበሎ ማለት ፐርፌክት እያ ደላ ማለት እዩ። ኣምፅኣቶ እያ ነቲ ካራክተር ተላቢሳቶ እያ ማለት እዩ። ምክንያቱ ዋላ ንሕና ፊልም ክንርኢ ከለና ኣብ ካልእ ፊልሚ ንሓደ ካራክተር ግድን ኢኻ ትፀልኦ፣ ትሓርቆ። ፅርፍ ኢኻ ተብሎ ገለ መለ፣ ግን ነቲ ካራክተር ኢኻ ትፀርፎ። ኣብ ውልቁ ኣቲኻ ኣይትፀርፎን ኢኻ፣ ነቲ ካራክተር ኢኻ ንስኻ ትፀርፎ። ሕጂ ከምኡ ተንገብር ነቲ ካራክተር ክፀልእዎ እኮ መሰሎም ግድን እዩ፣ ምክንያቱ የሕርቆም ኣሎ። ኣብቲ ውሽጢ ኣትዮም ስለ ዝርእይዎ ዘለዉ እዩ እቲ ስምዒት እቲ ድመፆም ዘሎ ናይ ፀርፊ ስምዒት። ግን ነቲ ካራክተር ተዝኾነልና እቲ ፀርፊ፣ ዋላ ኣነ ክሰርሕ ከለኹ ኣብ ካልእ ዝፀርፉኻ ኣለዉ፣ ዋላ ብኣካል ረኺቦምኻ ክፀርፉኻ ክእሉ እዮም ገለ። ግን ነየናይ እዮም ክፀርፍዎ ዘለዉ? ነቲ ካራክተር ደኣ እምበር ንዓይ ንሃኒ ንውልቀይ ክፀርፉኒ የብሎምን። ምክንያቱ ኣነ ንዓይ ኣይፈልጡን እዮም እንታይ ዓይነት ጠባይ ኣለኒ። ሕጂ ብፍላይ ከ ነዋልድና ማለት እዩ። ካብ ፀርፍታሲ ኣዴታት እየን ነሶም ኣሕዋትና ኣዴታትና ገለ ስለ ዝኾናስ፣ ጓልሲ ክብርቲ ስለ ዝኾነት፣ ተዘኽብርወን ኩላትናስ ተነኽብረን ንብል ኣነ ማለት እዩ። ሞር። Thank you። ኣነ ኣነ እኮ ናይ መወዳእታ ክብሎ ዝደሊ ደጊመ ርሑስ ቅንያት ኣውደ ኣመት ይግበረልና። ኣብኡ ከለኹ ንእግረ መገደይ ዝብሎ ኸዓ በቃ ኣብ ናይ መለይስ ማዕረ ክንደይ ፈተውቲ ኣለውና፣ ማዕረ ክንደይ ቲፎዞ ኣለውናስ በቃ ካብ ካልእ ግዜ ንላዕሊ በቃ ፍሉይ ነገር ኣስተብሂለ ማለት እዩ። ምስ ኩላቶም ገሊኦም እንዳነበዓ ዝሰደዳለይ ኣለዋ፣ ገሊአን ድምፂ ክባ ኣስምዕና ድብላን ኣለዋ። በቃ ናቲ ከመይ ኣሎ ኩነታቱ፣ በቃ ኣዳምን ናትንስ በቃ ከመይ ኣለዉ ማዕረ ናይ ብሓቂ እዩ ጸልይዎም ማለት እዩ። ስለዚ ኣብ ልዕሌናስ ከመይ ዓይነት ኣረኣእያ ኣለዎምስ ብጣዕሚ እዩ ዝገርመካ። ደጊመ ከዓ ከመስግኖም ደሊ። ንእግረ መገደይ ፍርቱ ከዓ ካብ ስራሕ ወፃኢ ማለት ሰብ ብጣዕሚ እዩ ጸሊእዎ። ሓቂ እዩ፣ ኣብ ስምዒት ስለ ዘእተወቶ እዩ። ግን ካብ ስራሕ ወፃኢ ኣብ ውልቃዊ ህይወተይ ማለት እዩ፣ ሓፍተይ፣ መሓዛይ፣ መማኽርተይ ከምዚ ደላይት ጽቡቐይ እያ። ብጣዕሚ እየ ከዓ ድፈትዋ። እንቋዕ ከዓ ተጸረፈት ስለ ዘምጸቶ እያ። ምሻሉ ስለ ዘንጸባረቐቶ እያ ከምዚ ኮይና እሞ ፍርቱ ሓፍተይ ደጊመ ከዓ በቃ ብጣዕሚ ንፍዕቲ ተዋሳኢት እያ። ንሕጂ ጥራይ ዘይኮነስ ሕጂ ከም ብሓድሽ መለይ እንተ ስራሕ ደስ ምበለኒ በቃ። ከምዚ ኣብ ቅድሚ ኣምላኽ ናይ ብሓቂ ድፍለየኩም ዘለኹ ገለ ኮይኑ እዩ ካልኣይ ግዜ ከዓ ተሰሚዕኒ። ክትሞቲ? ወላ ይሙት 10 ግዜ ደስ ምበለኒ በቃ። እሺ፣ ኣልሓምዱሊላህ። እዚ ቲፎዞና፣ thank you ሳላ ናትኩም ምትብባዕ። እቲ ናይ ጸርፊ ገለ ኣብ ብዙሕ ግዜ ደጋጊመ እየ፣ ይትረፈኒ ኢልኩሞ ኢኹም ከዓ። ኣብርሃም ሓወይ ከዓ ሰላም መንገዲ ይግበረልካ። ካልኣይ ግዜ ከዓ ኣብ ጥዑም ግዜ ኩላትና ተራኺብና ካልኣይ ግዜ ከምዚ ኢልና ንራኸብ ይግበረልና። ፊሉ እውን ካብኦም ዘፍሊ ሕቶ የብለይን። ኣብ መወዳእታ በዚ ኣጋጣሚ ተመሓላልፎ መልእኽቲ ወይ ናይ ዮሃና ድዩ፣ በዚ ስራሕ ድዩ፣ ብኹሉ ብኹሉ መልእኽቲ ተለካ? ብመጀመርታ ከምቲ ኣቐዲመ ዓንተ ወይ ዝበልክዎ ንመላእ ህዝብና ኣብ ውሽጥን ኣብ ወፃእን፣ ስፔሻል ከዓ ውሽጢ ኮይኑ ዓቢ ሞራል ዝህበና፣ እቲ ኣብ ደገ ዘሎ ሰብ ከዓ ንሰርሖ ስራሓትና መጀመርታ ኣድኒቑ፣ ካልኣይ ድማኒ ንዘለና ጌጋታት ምስ ኩሉ ሽግራትና ተረዲኡ ዝህበና ነቐፌታ ኣዝዩ ጽቡቕ እዩ። ክቕጽል እላቦ፣ thank you ስለ ኩሉ ሓገዛቶም ማለት እዩ። ካልእ ከምዚ ዓንተ ወይ ፉርቲ ትብሎ ነበረት፣ ኣነ እኳ ብዓይኒ ጥበብ እየ ድርእዮ። ሕጂ ንሓደ ሰብ ንኣብነት ፉርቱና ኣድያም ኮይና ተዋሲኣ እንተኢልና፣ እታ ትጽረፍ ደላ ኣድያም ክትከውን ከላ ደስ ብለካ እዩ። ተረዲኻኒ? ሕጂ ስለ ፉርቱና፣ ሕጂ እንታይ ደስ ብለኒ፣ ናብ ናይ ቀደም ፊልምና ተሪኢኻስ፣ በዓል ወዲ ኸዛ፣ ብቓሉ ነብሱ ይምሓሮ፣ ብቓሉ ካብ ድሰማዕኮስ፣ እዛ ፊልም ሰሪሕና እምበር መሕለፊ እግሪ ስኢንና ክሳብ ፈተነ። ሰቦ ኣብ ወዲ ኸዛ ድብል ካራክተርስ ንዝክሮ ኢና። ሕጂ ክንድኡ ዓይነት ብዙሕ ቻለንጅስ ኣብ ደገ ከጋጥሞም ከሎ፣ እንታይ ማለት እዩ? ልክዕ ስለ ዝተላበስዎ እዩ። ሕጂ ኣብ ናይ ኣድያም ትብል ካራክተር ፉርቱና ዝሓዘቶ ኸዓ ይርኤ እቲ ኮመንት። ዋ፣ በለ ካብ ገዛ ከይትወፅእ ክትብሉ፣ ኣነስ ከምኡ ኢለ እያ ኸማን፣ ዋ፣ ኣንቲ ገለ ከይገብሩኺ፣ ዋላ እዞም ኣብ ኣዲስ ኣበባስ እልቢ ደይብሎም ቲፎዞ እዮም ዘለውና፣ ዳርጋ ብምሉ ህዝብና ኣብዚ ዘሎ ማለት እዩ። ሕጂ ሓደ ሓደ ግዜ ስምዒት ክኣቱ ይኽእል እዩ። ምኽንያቱ ሰብ ሰብ እዩ። እቲ ንስኻ ትሰርሖ ፊልም ኸዓ ሕጂ ክንድኡ ከጋጥመካ ከሎ ከመይ ተላቢስካዮ ከም ዘለኻ ዘርኢ ብምዃኑ ኣነ ይሕጎሰሉ እየ። ሓፈሻዊ ግን እቲ ህዝቢ ክርድኦ ኣለዎ። ከምዚ ኩሎም ዝበልዎ ኸዓ ነቲ ካራክተር ንብሎ ገለ ነቲ ካልእ ሓፈሻዊ ስራሕና ግን ካብ ስምዒት ወፂኻ ዋላ ካብ ዝወፃእ ማለት እዩ። ንሓደ ስነ ጥበባዊ ንሕና ኣብ መላእ ዓለም ፋሕ ኢልና ዘለና ኤርትራውያን ሓንቲ ዕዮ ገዛ ክንሕዝ ዝደሊ ኣነ። ዝኾነ ሶሻል ሚድያ ኣለና ሕጂ፣ ዝኾነ ዓይነት ስራሕ ኣብ ዝወፅእ ሸር እንዳገበርና ንኣሕዋትና ምትብባዕ ይዕበይ ይንኣስ፣ ዝኾነ ዓይነት ስነ ጥበብ ማለት እዩ። ጌጋ ተሃልዩ ከዓ ብልክዕ ኣብ ኢንቦክስ ኣቲኻ እዝን እዝን እዝንሲ ከምዚ ተትገብርዎ፣ ሓፈሻዊ ነቐፌታ ንኹሉ ከምህር ድኽእል እንተኾይኑ ኸዓ ብመሃሪ፣ ጸርፊ ምሂሩ ይፈልጥኒ። ስለዚ ክጽረፍ ይኽእል እዩ፣ ግን እቲ ሰብ እቲ ዝጸርፍ ደሎ እዩ ግዜኡ ደባኽን ደሎ እምበር በታ ጸርፊ ዝእረም ሰብ የለን። ከምዚ ብጽቡቕ መንገዲ ግን እዚ ንግበር፣ እዚ ንግበር፣ እዚ ንግበር እንተኢልካ ግን ሰናይ ነገር እዩ። ልዕሊ ማንም ኣጠቓሊለ ድብሎ ግን ንመላእ ህዝብና ኣብ ውሽጢ ይኹን ኣብ ደገ ንንሰርሖ ስራሕ ኣተባቢዑ፣ ክንገብሮ ዘለና ጽቡቕ ምዒዱ ዘኺደና ዘሎ ህዝቢ ስለ ዝኾነ ብጣዕሚ ኣብ ዘለናዮ ሰላምን ጥዕናን የውርደልና። ብዓብዩ ብዓብዩ ኸዓ እዚ ህዝብና፣ እዚ ዞባና ሰላም የውርደሉ፣ ስደትና የሕጽረልና ክብል እየ ዝደሊ። ቴንክ ዩ። ኩሉ እቲ ዝበሃል ኢሎሞ እንድዮም፣ ግን ንሕና ንሰርሖ ስራሕ ስኒ መጀመርያ ከመስግኖ ዝደሊ ንኦድየንስ እዩ። ሳለኦም ኢና ማለት የተባብዑኻ እዮም፣ ኮመንት ክጽሕፉ ገለው ገለ። ግን ሓንሳእ ሓንሳእ ከምዚ ድሰብረካ ኣሎ ድጽሕፍዎ፣ ብጣዕሚ ድትንክፈካ። ተረዲእካኒ? ኣብቲ ካራክተር ኣትዮም ክጻረፉ ከለዉ እኮ ከምቲ ንስኻ ነቲ ካራክተር መሲልካዮ ዘለኻ፣ ንሳቶም ከኣ ኣብ ውሽጢ ኣትዮም ስለ ዝርእይዎ ደለዉ ተሰሚዕዎም እዮም ድጻረፉ። ተረዲእካ? እዚ እውን ትርድኣሎም ኢኻ ንዕኦም። ግን ሓደ ሓደ ግዜ ኣሎ ከምዚ ኣይሰርሕን እየ ትብለሉ ግዜ ድገብሩኻ ኣሎ። እዚኣ ኸዓ ቁሩብ ተዝሕግዙና ደስ ምበለና ኣነ። ኦኬ፣ ኣነ መልእኽቲ ከተሓላልፎ ዝደሊ ርሑስ በዓል ቅንያት ይግበረልና። ካልእ ኩሉ ተባሂሉ እዩ፣ ዝብሎ ነገር የለን። ግን ከም ኦድየንስ፣ ከም ተመልከትቲ እቲ መልእኽቲ ንዓኹም ከነተሓላልፎ ንደሊ ክሳብ ዝኾነ ድረስ፣ ጸርፊ ተዘይህሉ ደስ ዝብለኒ። ማለት እቲ ዘሎ ጌጋይ ኣብ ውሽጢ ኣትዮም ከምዚ ከምዚ ዘዝኸውን ነይሩ ከምዚ ተኢሎምኻ ትእረም ኢኻ። ንቐጻሊ ትሰርሖ ነገራት ከምዚ ከምዚ ትብል ኢኻ። ቀጥታ እንድሕር እቲ ዝተርኣየካ ኣብቲ ፊልም ዝሰራሕናዮ ነገር እንድሕር ተንጸባርቖ ኮይንካ ግን ነቲ ተዋሳኢ እውን ጽቡቕ ኣይኮነን እና እዚ ነንገድፎ ክብል ፈቱ እና ብድጋሚ ከዓ ርሑስ በዓል ቅንያት። እሺ፣ ኣነ ከዓ ክብሎ ዝደሊ ኦልሬዲ ኩሉ ኢሎሞ እዮም። ናይ ኮመንት ገለስ ድግምጋም ከይከውን፣ ርሑስ በዓል ዳግማይ ትንሳኤ ይግበረልና ንኹልና ኣብ ውሽጥና ኣብ ደገን ዘለና ማለት እዩ። ንዓመታ ከምዚ እዋን ምስ ስድራና ምስ ኣሕዋትና ነተሓቋቑፈና፣ ስደትና የሕጽረልና። ኣነ እውን ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ርሑስ ቅንያት ኣውደ ዓመት ይግበረልና። ካብ ናቶም ፍልይ ዝበለ ርእይቶ እዩ ዘለኒ። ፊልም መለይ ዋላ እኳ ብዝግባእ ብጽቡቕ ኣገባብ ፈጺምናያ ተኾና፣ ግን ገለ ገለ ጸገማት ነይርዋ እዩ ኣብ ጉዕዞኣ። እሱ ኸኣ ናይ ልምምድ መጀመርታ ምኽንያት እዩ። ሕጂ ኣብቲ ካልእ ንሰርሖ ኣጋጣሚታት ግን ብዝግባእ ልምምድ ተገይሩ ብጽፉፍ ብስርዓት ተትኸይድ ነይሩ፣ እቲ ናትና ጸገማት እውን ቁሩብ ምጸበበ ነይሩ ኢለ ሓስብ። ሕጂ ኣብ ንኸዶ ኩሉ ግዜ ኣንሕና መሳርሕቲ ኢና፣ ብዝግባእ ልምምድ ጌርና፣ ይርደእካ እዩ ቦታና ዋላ ኣብ ዝተፈላለየ ረሓቐ ይሃልዎ ደኣ እምበር፣ ግን ንክልተ መዓልቲ ሰለስተ መዓልቲ እውን ኣትሊስት ተረኣኢኻ ሓደ ነገር ክትገብር ደስ ይብለኒ። እዚኣ ትመስል። ጽብቕቲ መልእኽቲ እያ። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ከተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡ እውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ፣ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታማን ጌርኩም ክትኸፍልዎ ትኽእሉ ኢኹም። ኣብሪሞ፣ በዚ ኣጋጣሚ ኣጠቓልል ከተብለልና ኢኻ፣ ተመሓላልፎ መልእኽቲ ተለካ። ኣብኡ ከለኻ እዛ መደብ እዚኣ እውን ናይ መለይ ዝነበረ ጉዕዞን ብዓብዩ ኸዓ እቲ ኣጋጣሚታት ኣብ ሓደ ስለ ዝተጠቓለሉ እዩ ናትካ ምኻድ ምፍናው ስለ ዝኾነ እዩ። ኩሉ ኩሉ ኣጠቓሊልካ እስኪ ገለ በል። መጀመርታ ርሑስ ቅንያት ኣውደ ዓመትን ኣብ ሙሉእ ዓለም ዘለዉ ማለት እዩ፣ ርሑስ ቅንያት ኣውደ ዓመት ይግበረልና። ቀጺለ ብዛዕባ ስራሕ፣ ኩሉ ብሓደ ብሓደ ክገልጽዎ ጸኒሖም እዮም። ብጣዕሚ ኣነ ብኣይ ብውልቀይ ክሪኦ ከለኹ ጽቡቕ ግዜ ኣሕሊፈ። ጽቡቕ ናይ ስራሕ ዓቕምታት ከዓ ካብ ኩሎም ወሲኸ ማለት እዩ። መለይ ጽቡቕ ነይራ ክብል ይኽእል እየ። ብጣዕሚ ጽቡቕ ነይራ። ከምቲ ዓንተ ወይ ዝበልክዎ ብሕጂ ንሰርሖ ስራሕ ኩሉ ከምዚ ብታህዋኽ ወይ ከዓ ብሃታሃታ ደይኮነ ርግእ ኢልና ኩሉ ጽሕፈታትና ርኢና ኩሉ ተወዳዳራይ ክኸውን ከም ዘለዎ ንዓይ ደስ ዝብለኒ ማለት እዩ። እንዳኣተኽዎ እንዳረኣኽዎ ስለ ዝኸይድ ዘለኹ ማለት እዩ። ካልእ ቁሩብ ሓምዛ ሱራፊኤል ክብላ ዝጸንሐ እቲ ልምምድ ጽቡቕ እዩ ክትገብሮ ዝያዳ ነቲ ስራሕኻ ዕወት ክገብሮ ክእል እዩ። ግን ከምኡ ክገብሩ ደይምኽኣሎም ብሰንኪ ጸገም ኣይኮነን። ነዚ ንሕና ንሰርሖ ንኩሉ ኣብ መነባብሮኦም፣ ኣብ ህይወቶም፣ ኣብ ኩሉ ጉዕዞታቶም ርኢኻሲ እዚ ኸማን ንሳቶም ኮይኖም እዮም ነዚ ስራሕ ዝሰርሕዎ ዘለዉ እምበር ምዚ ዘለና ኣካይዳ፣ ምዚ ዘለና ህይወት ናይ እዚ ዘለና ዓዲ ክትሪኦ ከለኻ ብጣዕሚ ከቢድ እዩ። ስለዚ ኣነ ብውልቀይ ከም ኣብርሃም ከመስግኖም እደሊ። ካብ መጀመርትኡ ክሳብ ትውዳእ ንኩሉ ነገሮም፣ ድኻሞም፣ ጻዕሮም ኣብ መለይ ጥራይ ኣይኮኑን ዝሰርሑ። ካብ ሶኒ ክሳብ ሶኒ ዘሎስ ኣብ ዝተፈላለዩ ስራሕ እዮም ዝሰርሑ። ሓንሳብ ፍርቂ ለይቲ፣ ሓንሳብ 11፣ ሓንሳብ ገለ እንዳኣተዉ፣ ምስዚ ኩሉ መለይ ከም ጽብቕቲ ፊልም ኮይና ክትከይድ ዘኽኣልዋ ሳላ እዞም ኣብዚ ምሳይ ዘለዉ እዮም። ብሕጂ እውን ደጊመ ደጋጊመ ብልቢ የመስግነኩም። ሓደ ንዓይ ጽቡቕ ዘይስማዓኒ ነገር ኣሎ። እሱ ኸዓ እንታይ እዩ? ደጊመ ደጋጊመ ምሳኹም ከይሰራሕኹ ጽቡቕ ነገር ከይተሰማዓኒ ቁሩብ ንረሓሓቕ ስለ ዘለና እዩ። እዚ ኸዓ ግዜ ዝፈጠሮ ወይ ከዓ ከምኡ ስለ ዝኾነ እዩ እቲ መውፅኢና። በዚ ኣጋጣሚ ንኩልኩም ከመስግነኩም ፈቱ። የቐንየለይ ከዓ ብጣዕሚ ክንዲ ዝኣክል ንዓይ ኣኽቢርኩም፣ ኣነ እየ ከመስግነኩም ዝግባኣኒ። ማለት ነዊሕ ተመክሮ ዘለኩም፣ ኣብ ነዊሕ ስራሕቲ ዝሰራሕኩም ሰባት ኣብ ማእኸልኩም ብክልተ ጎነይ ሒዝኩም መለይ ከም ትውዳእ ዝገበርኩም ንስኻትኩም ኢኹም። ኣነ ብሓደ ኢደ ወላ ሓንቲ ነገር ክገብር ኣይምኽኣልኩን። ሓደ ብሓደ ከመስግነኩም ኣይክእልን ምምልእኹም። ኣዝየ ደመስግነኩም። ካሜራማናት ይኹኑ፣ ካልኦት እውን ዘይመፁ ኣለዉ፣ ኤዲተራት፣ ካልኦት እውን ኣለዉ፣ ካልኦት ተዋሳእቲ እውን ዘይመፁን ኣለዉ ብገለገለ ምኽንያት። በዚ ኣጋጣሚ ሓፈሻዊ ኣጠቓልላ ኣቢለ ከመስግነኩም ይደሊ። የቐንየለይ፣ ክብረት ሃበለይ። ንሕና እውን በዚ ኣጋጣሚ ብልቢ ኢና ነመስግነካ። ኣነ እውን ካባኹም ናይ ኩላትኩም ዝፍለ መልእኽቲ የብለይን። ኩሉ ግዜ እቲ ንሰርሖ ንህዝቢ እዩ፣ ኣርቲስት ናይ ህዝቢ እዩ። ከይደቀስካ ሓዲርካስ ሓደ ዕዉት ዝኾነ ስራሕ ህዝቢ ተሓጒሱ ዓጊቡሉ ዝሓድር ስራሕ ክትሰርሕ ኢልና ኩሉ ግዜ ከይደቀስና ኢና ንሓድር። ከምኡ እዩ ቅጽል ዘሎ ጻዕርና፣ ከምኡ እዩ ኩሉ ግዜ ክሳብ ናይ ህዝቢ ዝኾንና ግዜ። ምናልባት ከምቲ ተደጋጊሙ እቲ ነቐፌታ ዝተባሃለ ግዜ ነቐፌታ ይበርትዑ። ኣነ ቁሩብ ኣብታ ናይ ሃኒ ዝበላ ነገር እየ ዝድገፍ። ኣብ ኣዋልድ ዝግበር ኩሉ ሻዕ ከምኡ ሕማቓት ቃላት ግን ፊልምታትና ዓበይቲ ሰባት ጥራይ ኣይኮኑን ዝርእይዎ፣ ንኣሽቱ እውን ይርእይዎ እዮም። ኮመንት ኣቲኻ ክንበብ ከሎ ንዖም እውን ጽቡቕ ትምህርቲ ይኮነን። ከምዚ ንእሽተይ ቆልዓ ንሓንቲ ሰብ ብኸምኡ ሒዝዋ ኣብ ርእሱ ተዓብዩ ድሓር ከምኡ ትመስሎ፣ ከምኡ ጌጋ ርድኢት ከይሕዝ እቲ ሰብ። ሕጂ ፊልም ፊልም ምዃኑ ይተርፎን እዩ እሞ፣ እቲ ዋላ እቲ ሕርቃን ኣብ ውሽጥና ጌርና እቲ ንጽሕፎ ኣብ ኮመንት ግን ሃናጺ ዝኾነ ርእይቶ ተዝጸሓፍ ህዝቢ እውን እዚኣ ክሰምዓና እዩ። መለይ ተወዲኣ ኣላ ኣብዚ። ሳላ እዚ ህዝቢ እዚ ኸዓ ዕውትቲ ኮይና ብዙሓት ሰባት ተኸታቲሎማ። በዝን ብዓብዩ ብውሽጢ ኸዓ ተራእያ። ከምዚ ፊልሞ ዝበሎ ብዙሕ ኮመንት መጺና እዩ። ናይ ህዝቢ ሞራል እዩ ኸዓ ደስርሓና ንዓና ብዘይ ቀልዓለም። ኣነ እውን በዚ ኣጋጣሚ ንብምላእትኩም ኣብ ጎነይ ኮንኩም መሳርሕተይ ከም እንዳሰሓቕና ኢና ወዲእናዮ ስራሕ እዚ። ተዘካሪ ስራሕ ኢና ሰሪሕና። ኣይ ሆፕ ብሓንሳእ ስለ ዘለና ኸዓ ካብዚ ዝበልጽ ስራሕ እንዳተባሃልና እንዳተመኻኸርና ክንሰርሕ ደጊመ ደጋጊመ ኸዓ ርሑስ ቅንያት ኣውደ ዓመት ይኹነልኩም። ታንክ ዩ። ዝኸበርኩም ተኸታተልቲ፣ እዚ ክትርእይዎ ዝጸናሕኩም ኣብ ሩፍታ ቲቪ ክፍኖ ዝጸንሐ ምስ ተዋሳእቲ መለይ ፊልም ከነካይዶ ዝጸናሕና ቃለ መሕትት እዩ። መለይ ተወዲኣ ኣላ። ንሕና ግን ኣለና ኩሉ ግዜ ካልእ ስራሕ ሒዝና ኣብ ቀረባ ግዜ ክንመጸኩም ኢና። ሰሰናዩ። ደጊምኩም ደጋጊምኩም ከተመስግኑለይ ዝደሊ ግን ሓፍትና ፉርትና ከምዚ ኢልና ማዕሪግና ጸቢቕና ክትውዕል ስለ ዝገበረትና ምርጫኹም ከኣ ፉርትና ሓበሻ ተልኩም ኩሉ ግዜ ደስ ደብል ክዳውንቲ መሪጽኩም ትወስዱ ትኽእሉ ኢኹም። ካልእ ግዜ ክሳብ ንራኸብ ሰሰናዩ። ርሑስ ቅንያት ኣውደ ዓመት። ምንባር ጥዑም እዩ። ንምንባር ግን ተስፋ ከድልየና እዩ። ዓለም ተስፋ ንዝቆረጹ ቀዳምነት እያ ትህቦም። ስለዚ ተስፋና ኣዕቢና ህይወትና ብሰላም ተመራሕና እዩ ዝበለጸ። ጸገም፣ ጭንቀት፣ ሽግር ክህሉ ይኽእል እዮም። ምሳይ፣ ምስቲ፣ ምስኣ፣ ምስ ኩሉም ብምዝራብ ሽግርና ነፋኹስ። ንሕማቕ ተግባራት ቀዳምነት ኣይንሃቦም። መልክዕና ጽባቐና ምንባር እዩ። ኣብ ምንባር ምስትውዓል፣ ኣብ ምንባር እሂን ምሂን ምባል ይውሕደና ኣሎ። ንሕና እኮ ንሎሚ ጥራይ ኢና ንፈልጣ። ጽባሕ ሒዛትልና ትመጽእ ግን ሓደ ፈጣሪ እዩ ዝፈልጣ። ስለዚ ኣምላኽና ሒዝና ብተስፋ ንጸበ። ኣየለት ክንድኺ ዝዓለም ፈተና ናየ ጽድፍን መደያይቦን ዘለዋ መለሺ ኮሪና ናየ ኣብ ክንዲ ናብ ተስፋ ጎይኺ ናብ ክብተት ባዕል እንዶ ምመጸ ወዮ ዘይተርፍ ሞት። ብልጭ ትብል ተስፋ ክኽክምን ከሎ ዝባኑ ምጽበካ ወየናተይ ትብል ትነክስ እምበሪ መለይ ድከም ዶ ብርኽቲ ህይወትኪ መለይ ፍረዶ። መለያቲ ሸዊት ወያደይ ዘገበ መለይ ካብዛ ዓለም ማንካ ዘለዓለ ምልምል ሰብነትኪ ምጽንጽዕልና ንሓመድ ምስ ኮነ ጉዲና ሓዚና። ሰብ እንከለኽዶ ሰብ ደኾን ሲንኪ ኩሉ ክሓልፍ እዩ ናጅኺ ድብለኪ ወይስ ፈንፊንክና ንዓና ንዓለምን እንታይ እዩ እቲ ምስጢር ክንድዚ ደጨክን? እዛ ሓጻር ዕድመ ሓጺር ሓጺብ ክላ ኬድኪ በቃ ኬድኪ መለይና ወለላ መገሻ ዘላለም መሪጽኪ ዘይንቡር ኣልቂስና ከም ሕሱም ከይተርፍ ንቡር። እንታይ እሞ ዓቢሱ ሓብተይን ጽብቕትን ድሕሪ ብሳንዱቕ ምታው ምባል ላዕልን ታሕትን ከለኺ ረኸብክን እሞ ኣጆኺ ባኻሊ ክሓድገልኪ ክሓድገልና ጎይታና ንጸሊ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።